ኣዝዩ መሃርን ኣነቓቓሕን መልእኽቲ፣ ሓደ ካብቶም ንሃገሩ ቻይና ብቁጠባ ተወዳዳሪት ክገብራ ዝኸኣለ ካብ ድኻታት ስድራ ቤት ዝተወልደ ጃክ ማ። ዝኾነ ይኹን ጌጋ ኣዝዩ ክቡር መሳርሒ ከም ዝኾነ እየ ዝኣምን። ወዲ 25 ዓመት እንከለኹ ኣብ ህይወተይ ንምዃኑኸ ቅኑዕ ነገር ክገብር ድየ ክሳብ ዝብል ኣዝዮም ብዙሓት ጌጋታት ፈጺመ። ኣብ ናይ ዩኒቨርሲቲ ፈተናታተይ ሰለስተ ግዜ ተሪፈ። እመነኒ፣ ካብ ልዕሊ 30 ዝኾኑ ስራሓት KFC ሓዊስካ ተነጺገ። እዞም ጌጋታትን ውድቀታትን ተጣዒሰሎም ኣይፈልጥን እየ። ምሕልፎ እኳ ደኣ ኩሎም ዝወደቅኩሎም ኣጋጣሚታት ሓድሽ ነገር ምሂሮምኒ። ነዚ ሎሚ ዘለኹዎ ኣነ ክኸውን ሓጊዞምኒ። ስለዚ ኸኣ እየ ሎሚ ንኹሎም መንእሰያት ከምዚ ክብል ዝመኽሮም፣ ጌጋታት ከይትገብሩ ኣይትፍርሑ። ምኽንያቱ ኩሎም እትገብርዎም ጌጋታት መምሃራንኩም እዮም። ብፍላይ ኣብቲ መጀመርታ ናይ ስራሕ ዕድሜኹም ክትመራመሩን ሓደሽቲ ነገራት ክትፍትኑን ኣዝዩ ኣገዳሲ እዩ። ኣብ ንኡስ ዕድሜኹም ምስ ትወድቁ ቀልጢፍኩም ክትመሃሩ ኢኹም፣ ዝሓየልኩም ድማ ትኾኑ። ትፈልጥ ዶ? ብማእኸል እዞም ከበድቲ መድረኻት ኣብ ትጓዓዘሉ ግዜ ዓወት ብዘይ መሰናኽላት ከም ዘይመጽእ ክርድኣካ እዩ። ከምቲ ኣነ ኩሉ ግዜ ዝብሎ እዩ፣ ዓወት ካብቶም ትሰግሮም ጌጋታት እዩ ዝምርኮስ። ቀሊል ዝበሃል መንገዲ የለን፣ ግን ኩሉ ኣብ ጉዕዞኻ ዘጋጥመካ ዕንቅፋት ከም ናይ ተመክሮ መምህር ዋጋ እንተሂብካዮ ሓደ ስጉሚ ናብ ዕላማኻ እዩ ዘቕርበካ። ኣነ ኩሎም ዘጋጥሙኒ ተነጽሎታት ብንጹር እየ ዝዝክሮም። ኣብ ልዕለይ ስምብራቶም ገዲፎም እዮም፣ ግን ብፍጹም ካብ ጉዕዞይ ኣይዓንቀጹንን። ሕጂ ንድሕሪት ጠሚተ ክዝክሮም ከለኹ ብርግጽ እዞም ውድቅታት እዚኦም ሓያል ገይሮምኒ እዮም። ጌጋታታይ ካብ ጉዕዞይ ከቋርጽ ኣይገበሩንን፣ ብኣንጻሩ ብዝሓየለ ድሌት ንቕድሚት ክሰጉም ገይሮምኒ። ኩሉ ግዜ ሓድሽ ኖ ዝብል መልሲ ኣብ ዝቕበለሉ፣ ምንጻግ ማለት እዩ፣ ገለ ዓቢ ነገር ንዓይ ይጽበ ከም ዘሎ ኣብዚሐ ርእሰ ተኣማንነት ከም ዝህልወኒ ገይሩ። እቲ ክቕጽል ዝገበረኒ ኣነ እንተዘይሰጊረዮ መን ክሰግሮ እዩ ዝብል ርድኢት እዩ። ኣብ መጀመርታ ትጅምር ተደኣ ሃሊኻ፣ ጌጋታት መወዳእታ ናይቲ ሕንጻጽ ዘይኮኑስ መጀመርታ ናይ ገለ ሓድሽ ነገር ምዃኖም ዘክር። ነቶም በጻሕቲ ካብቶም ሓለምቲ ጥራይ ዝፈላልዮም ነገር ብኸመይ ኣገባብ ምስ ጌጋታቶም ይኸዱ እዩ። ኩሉ ግዜ ጌጋ ኣብ ትገብረሉ ንገዛእ ርእስኻ ከምዚ ብምባል ሕተታ፣ ካብዚ እንታይ ክመሃር ይኽእል? ምኽንያቱ ኣብቲ ማእኸል ብድሆታት ኢኻ ናይ ብሓቂ ሓይልኻ ክተለሊ። ኩሉ ትገብሮ ጌጋታት እቲ ናይ ዓወትካ ኣስካላ ዝስርሓሉ ባእታ እዩ። ኣነ ንእሽተይ እንከለኹ ብዛዕባ ቢዝነስ ብዙሕ ኣፍልጦ ኣይነበረንን። እቲ ዝደረኸኒ ነገር ህንጡይነትን ናይ ምምሃር ድሌትን እዩ ነይሩ። ሓደ ቀልጢፉ ዝተረድኣኒ ነገር ግን ኣሎ። እቲ ትስዕቦ መራሒ ወይ መርኣያ ኣብ ናይ ስራሕ ዘመንካ ዓቢ ጽልዋ እዩ ዘለዎ። ካብቶም ቀዳሞት ዝነበሩ መርኣያይ ወይ ኣሰልጠንተይ ኣዝዩ ብዙሕ እየ ተማሂረ። እዚ ብዛዕባ መጻእየይ ዝነበረኒ ራእይ ብግቡእ ከቕውም ሓጊዝኒ። ኣብ ናይ ስራሕ ዕድሜኻ ክህልወካ ዝኽእል ዝዓበየ በረኸት ምስ ዘለዉኻ ሕልምታት ክማቐሉ ዝኽእሉ መሳርሕቲ ምስራሕ እዩ። ሓደ ብሉጽ መራሒ ዝበሃል ዝእዝዝ ጥራይ ዘይኮነስ መርኣያ ዝኸውን እዩ። ካብቲ ቦክስ ውጽእ ኢልካ ክትሓስብ ቻለንጅ ይገብሩኻ፣ ሕቶታት ይሓቱ፣ ደጊምካ ነብስኻ ክትሃንጽ ይሕግዘካ። ካብቲ ቀዳማይ ኣሰልጣንየይ ነዚ እየ ረኺበ። መጻኢ ነቶም ብድፍረት ዝሓልሙን ኣበርቲዖም ዝጽዕሩን ከም ዝግባእ ኣርእዮምኒ። ስለዚ ኸኣ እየ እንታይ ትገብር ጥራይ ዘይኮነስ ኣብ ጎኒ መን ኮንካ ትዓቢ ወሳኒ ምዃኑ ዝተረዳእኹ። ከምዚ ምባል ደጋጊመ ክሓስብ ይዝከረኒ። ሕጂ እንተዘይኮይኑ መዓስ? ኣነ እንተዘይኮይነ መን? ከምዚ ዓይነት ኣተሓሳስባ እዩ ሓደ ብሉጽ መራሒ ኣብ ርእስኻ ዘቐምጥ። እቲ ዝበለጸ ንስኻ ንምዃን ንቕድሚት ገጹ ይደፍኣካ። ብሉጽ መራሒ ምስዓብ ማለት ኣብ ስራሕኻ ጥራይ ብሉጽ ትኸውን ማለት ኣይኮነን። እንታይ ደኣ ከም ሰብ መጠን እውን ኣዚኻ ኢኻ ትዓቢ። እዚ ድሕሪ ቴክኒካል ክእለት ዝኸይድ እዩ። እዚ ብዛዕባ ተጻዋርነት፣ ራእይ፣ ልዕሊ ኩሉ ኸኣ ለውጢ ናይ ምምጻእ ድሌት ዘጠቓለለ እዩ። እቶም ኣብ ጎኒ ብሉጽ መራሒ ኮንካ ትመሃሮም ትምህርታት ንኹሉ ዝተረፈ ህይወትካ ምሳኻ ከም እትሕዞም ርግጸኛ ኩን። እዞም ትምህርታት እዚኣቶም እዮም ኣነ ናይ ባዕለይ ናይ መሪሕነት ስእሊ ክህልወኒ ዝሓገዙኒ። ኣብ ክንዲ ብትእዛዝ ብተመስጦ፣ እቲ ናይ ምቹእነት ቦታኻ ክትገድፍ ቻለንጅ ዝገብረካ መራሒ ኣብ መጻኢ ዓቢ ነገር ክትገብር እዩ ዘዳልወካ ዘሎ። እዚ ሓይሊ ናይ ብሉጻት መራሕቲ እዩ። ስለዚ ኣብ መጀመርታ ናይ ጉዕዞኻ እንተሃሊኻ ብሽም ናይታ ትሰርሓላ ዘለኻ ትካል ብዙሕ ኣይትሻቐል። ከምዚ ብምባል ሕሰብ፣ በቶም ዝስዕቦም ዘለኹ መራሕቲ ይነቓቓሕ ኣለኹ ዶ? ምኽንያቱ እዚ ተመስጦ ወይ ምንቕቓሕ እዩ ናይ ስራሕ መጻኢኻ ዘቕውም፣ ካብኡ ብዝዓቢ ንዓኻ ከም ሰብ ዘቑመካ። ዕድሜኻ ትሕቲ 30 እንተ ደኣ ኮይኑ መልእኽተይ ንጹር እዩ። ውሽጣዊ ድምጽኻ ጽን ኢልካ ስምዓዮ። ዝተፈላለዩ መንገድታት ፈትን፣ ተመራመር። ኣነ ብንእሽተይ እንከለኹ ብዛዕባ ቴክኖሎጂ ብዙሕ ኣፍልጦ ኣይነበረንን፣ ግን እዚ ኢንተርነት ዝበሃል ነገር ኣዝዩ ዓቢ ዓቕሚ ከም ዘለዎ ውሽጠይ ይነግረኒ ነይሩ። እዚ ውሽጣዊ ድምጺ ድማ እዩ ነዚ ኣብቲ ግዜ እቲ ወላ ሓደ ሰብ ክርእዮ ዘይከኣለ ነገር ክጅምር ዝገበረኒ። እቲ ሎሚ ዝስምዓካ ዘሎ ዘይውሕስነት፣ እቶም ሎሚ ዘጋጥሙኻ ዘለዉ መሰናኽላት፣ ጽባሕ ብዛዕባ ዓወትካ እተዕልለሎም ዛንታታት ክኾኑ እዮም። ብንእሽተይካ እንከለኻ ሪስክ ክትወስድ እንተኽኢልካ፣ ዘጋጥሙኻ ዕድላት ወይ ድማ እትረኽቦም ዕድላት መወዳእታ የብሎምን። ናይ ንእስነት ዕድሜኻ ንኽትመራመርን ሓደሽቲ ነገራት ክትፍትንን እቲ ዝበለጸ ግዜ እዩ። ኣነ ኣብ መጀመርታ ኣብ ዝጀመርኩሉ ግዜ፣ ኢንተርነት ኣዝዩ ዓቢ ነገር ክኸውን ከም ዝኽእል ኢለ ብምእማነይ፣ ኩላቶም ከም ጽሉል ሓሲቦምኒ። ኣነ ግን ኣብ ራኢ ናተይ ኣሚነ። ንስኻ እውን ልክዕ ከምዚ ኢኻ ክትገብር ዘለካ። ብናይ ካልኦት ሰባት ትጽቢታት ንገዛእ ርእስኻ ኣይትደርታ። ሕልሚ እንተ ደኣ ሃልዩካ፣ ብኹሉ ዘለካን ዝከኣለካን ሰዓቦ። ወላ ዝኾነ ይኹን ሰብ ኣይእመነልካ። ሰባት ራእን ሕልምታትን ክህልዎም ኣለዎ። ብዘይ እዚ ስቕ ኢሎም ብዘይ ዕላማ እዮም ዝጓዓዙ ዘለዉ። ኣነ ኩሉ ግዜ ጌጋታት ክፋል ናይቲ ጉዕዞ ምዃኖም ይፈልጥ ነይረ እየ። ስለዚ ንዘለዉኻ ዕድላት ዘይምጥቃም መመኽነይታ የብልካን። መንእሰይ ወናኒ ትካል ምዃን እዚ እዩ ጽባቐኡ። ዓለም ንዘለዉኻ ሓሳባት ክፍት እያ። ጌጋ እንተ ጌርካ ድማ ተሲእካ ደጊምካ ክትፍትን ግዜ ኣለካ። እቲ ቀንዲ ወሳኒ ነገር ቀዳማይ ስጉምቲ ካብ ምውሳድ ዘይምፍራሕ እዩ። ምኽንያቱ ከምቲ ኣነ ኩሉ ግዜ ዝብሎ፣ ኩሉ እንተተቐሪቡ ደንጒኻ ኣለኻ ማለት እዩ። ወዲ 40 ዓመት ድሕሪ ምዃነይ ኣብቶም ኣዕሚቐ ዝፈልጦም ነገራት ዘተኩረሉ ግዜ ከም ዝኣኸለ ተረዲእኒ። ቅድሚ እዚ ግን ክመራመር፣ ክዕዘብ፣ ክፍትንን ነይሩኒ፣ እቲ ናይ ብሓቂ ዓቕመይ ንምፍላጥ። እዚ ናይ ትዕዝብቲ ተመክሮ ዝኾነሉ እንኮ መስርሕ ንገዛእ ርእስኻ ክትጋገን ክትመሃርን እንተ ኣፍቂድካላ እዩ። ስለዚ ንእሽተይ እንከለኻ ወይ ድማ መንእሰይ እንከለኻ ሓደሽቲ ተውህቦታት፣ ሓደሽቲ ተመስጦታት፣ ከምኡውን ሓደሽቲ ትርጉም እተለልየሉ ዕድል ኣይተባኽን። ዘክር፣ ናይ ንእስነት ዕድሜኻ ቀልጢፉ እዩ ዝሓልፍ። እቶም ሪስክ ወሲድካ ትመሃሮም ትምህርታትን ውሽጣዊ ድምጽኻ ምስማዕን ግን ንዘለኣለም ምሳኻ ክነብሩ እዮም። እቲ ናይ ቅኑዕ ግዜ ባዕሉ ክመጻካ ኣይትጸበ። ባዕልኻ ከም ዘጋጥም ግበሮ። ካብ ኩሉ ንእሽተይ እንተ ደኣ ኮንካ፣ ሕልምታት እንተ ደኣ ሃሊካ፣ ናይ ድኽነት ስምዒት ኣይስምዓካን እዩ። ሃብቲ ናይ ራእን ሓይልን ኣለካ። እዚ ድማ ዋግኡ ልዕሊ ዝኾነ ይኹን ነገር እዩ። ኣብ ናይ ንእስነትካ ዕድመ ኣዝዩ ብዙሕ ሪስክታት ወሲደ። ኣብ ናይ ንእስነት ዕድመይ ኣዝዩ ብዙሕ ሪስክታት ወሲደ። ሓደሽቲ ነገራት ምፍታን፣ ብዙሕ ጌጋታት ምግባር፣ ካብ ኩሎም ዝገበርካዮም ጌጋታት ምምሃር። 40 ድሕሪ ምብጽሐይ ግን ነገራት ተቐይሮም። ሓይለይ ክጠምር ከም ዘለኒ ፈሊጠ። ኣብቲ ሓፍ ዘብለኒ ነገር ከተኩር ከም ዘለኒ። መሪሕነት ምሕላም ጥራይ ኣይኮነን፣ እንታይ ደኣ እቲ ዝበለጸ ውጽኢት ንምርካብ ሓይልኻ ኣበይ ከተውፍሮ ከም ዘለካ ምፍላጥ እዩ። ስለዚ ኣብዚ ደረጃ እዚ እቶም ብሉጻት ዝኾኑ ክእለታትካ ኣለሊኻ ኣብኦም ምስራሕ ኣዝዩ ኣገዳሲ እዩ። ኣነ ኩሉ ግዜ ዝብሎ ነገር ኣሎ። ምሕዳስ ወይ ለውጢ ማለት ህይወትካ ብሓደ ግዜ ብጠቕላላ ምቕያር ማለት ኣይኮነን። እንታይ ደኣ ነቶም ትገብሮም ነገራት መሊስካ ናብ ብሉጽነት ምምዕባል ማለት እዩ። ሰባት መብዛሕትኡ ግዜ ምሕዳስ ካልኦት ሓደሽቲ ነገራት ምግባር ኮይኑ እዩ ዝስምዖም። እቲ ናይ ብሓቂ ምሕዳስ ግን ነቶም ኣቐዲምካ ብብሉጽነት ትገብሮም ዝነበርካ ነገራት ካብ ምምዕባል እዩ ዝመጽእ። ኣነ ኣብ ኣሊባባ ነዚ እየ ገይረ። ምናልባት ብዓለም ክቕይር ዝኽእል ሓሳብ ኣይኮንናን ጀሚርና፣ ግን ብገለ ቀሊል ዝኾነ ነገር ድሒርና ስትራተጂታት ብምምዕባል ናብ ብሉጽ ዝኾነ ነገር ቀይርናዮ። 40 ድሕሪ ምብጻሕካ ሪስክታት ከተወግድ ኣለካ። ብኣንጻሩ ነቲ ኣብሊጽካ እትኽእሎ ከተስፍሕ ክትጽዕር ኣለካ። ኣብ ናተይ ኣጋጣሚ ናትና ዕማም ንንኣሽቱ ናይ ዓድና ትካላት ብኢንተርነት ምሕጋዝ እዩ ነይሩ፣ ምስ ዓለም ምልላይ። ነዚ ነገር እዚ ከኣ እየ ኩሉ ኣቓልቦይ ዝሃብክዎ። ኣብዚ ደረጃ እዚ ናይ ህይወት ክትዓቢ እንተደሊኻ ኩሉ ክትቅይሮ ኣየድልየካን እዩ። ነቶም ዘለዉኻ ክእለታት ጥራይ ጽረብን የሐይልን። ኣብ ሓያል ጎንኻ ምትኳር ማለት ድኹም ጎንኻ ምፍላጥ ማለት እዩ። ስለዚ ኣብቲ ንዓኻ ድኹም ጎኒ ዘለካ ቦታ ብቕዓት ዘለዎም ክሕግዙኻ ዕድል ሃብ። ዕድል ምሃብ ማለት እዩ። እዚ እዩ ድማ ንትካላት ንቕድሚት ከም ዝኸዳ ዝገብረን። ሓደ ንፉዕ ዝበሃል መራሒ ትካል እቲ ኩሉ ባዕሉ ክገብሮ ዝፍትን ዘይኮነስ፣ ሓይሉ ኣብቲ ዘድምዓሉ ዘተኩርን ነቲ ዝተረፈ ካልኦት ክገብርዎ ዕድል ዝህብን እዩ። ኣብ ኣርባዓታት ዕድሜኻ እንተ ደኣ ሃሊኻ፣ ኣብቲ ክሳብ ሎሚ ካብ ኩሉ ኣብሊጽካ ትገብሮ ነገር ኣተኩር። በቶም ምናልባት ካብቲ ናይ ብሓቂ ሓይልኻ ከርሕቑኻ ዝኽእሉ ነገራት ኣይትተኣሰር። ወዲ 50 ድሕሪ ምዃነይ ናብቶም ዝቕጽሉ ጀነሬሽን ክጥምት ከም ዘለኒ ተገንዚበ። ኣብቶም ዝሓለፉ ዓመታት ዕዉት ዝኾነ ትካልን ናይ ስራሕ ግዜን ሃኒጸ እየ። ግን ብዙሕ መጻኢ ንዓይ ከም ዘይምልከተኒ ተረዲኤ። ንመን ደኣ? ነቶም ብድሕሪት ዝመጹ ዝነበሩ መንእሰያት። ሓይሊ ኣለዎም፣ ሓደሽቲ ሓሳባት፣ ኣብ ልዕሊ ዓለም ዝተፈለየ ጠመተ። ንሕና ከም መራሕቲ እቲ ዘድልዮም መሳርሕን ሓገዝን ክንህቦም፣ ካባና ንላዕሊ ኣብዚሖም ክምህዙ። መንእሰያት ሕልምን ራእን ክህልዎም ኣለዎ። ናብ መጻኢ ምውፋር ክፋል ናይቲ ራእይ ክኸውን ኣለዎ። ኣዝዩ ዓቢ ዝኾነ ሓበራዊ ለውጢ ዝመጽእ ኣብ ሰባት ከተውፍር እንተጀሚርካ እዩ። መንእሰያት በቲ ሓደ ወገን ኣንፈት ዘትሕዞም መራሒ የድልዮም እዩ። በቲ ካልእ ከኣ ተመራሚሮም ክጋገዩ፣ ተጋግዮም ክመሃሩ ናጽነት የድልዮም። ምኽንያቱ መወዳእትኡ ነቲ ናይ ጽባሕ ለውጢ ክመርሑ ዝኽእሉ ንሶም ስለ ዝኾኑ። ናተይ ዕዮ ሕጂ ኣብዚ መስርሕ እዚ ክመርሖም እዩ። ዝሓለፍክዎ ተመክሮ ምምቓል፣ ናይ ባዕሎም መንገዲ ክፈጥሩ ምፍቃድ። ኩሉ ግዜ ኣብ ገዛ ርእሶም ዝሰርሑ መንእሰያት ክርኢ እንከለኹ ሓደ ቀጥታዊ ዝኾነ ርክብ እዩ ዝስምዓኒ። እቲ ክጅምር እንከለኹ ብንእሽተይ ዝነበረኒ ህንጡይነትን ትግሃትን ኣብኦም ይረኣየኒ። እቲ ንዓይ ሎሚ ዘተባብዓኒ ነገር ነዞም መንእሰያት ናይ ብሓቂ ዓቕሞም ንኽበጽሑ ምሕጋዝ እዩ። ኣነ ካብኦም ኣብኦም ወፍሪ ብምግባር ንኹላትና ዝሓሸ መጻኢ ከም ንሃንጽ እምነት ኣለኒ። ሓድሽ ዝኾነ ሓይሊ የምጽኡ። እቶም ዝሓለፍና ጀነሬሽናት ከነምጾ ዘይከኣልና መፍትሒ ናይ ጸገማት። ስለዚ ከኣ እየ ኣነ ንመጻኢ ተስፋ ዝገብር። ንዓይ ብውልቀይ ኣብ መንእሰያት ወፍሪ ምግባር ልክዕ ከም ጽባሕ ብዙሕ ምህርቲ ንምእታው ሎሚ ዘርኢ ምዝራእ እዩ። ስለዚ ኣብዚ ደረጃ ናይ ህይወት ዝበጻሕካ ተደኣ ኾንካ ናብ ዝመጽእ ወለዶ ወፍሪ ግበር። እቲ ትኽእሎን ትፈልጦን ዝተመከርካዮን ንበይንኻ ሒዝካዮ ሱቕ ኣይትበል። ኣካፍሎ ማለት ሸር ግበሮ። መሃር፣ መርኣያ ኩን። ንመንእሰያት እንተደጊፍካ ሓደ ዓቢ ዝኾነ መጻኢ ኢኻ ትሃንጽ ዘለኻ፣ ንዓኻን ንዕኦምን። ነዚ ዘክር፣ መንእሰያት ሕልሚ እንተ ደኣ ኣለዎም ኮይኑ ናይ ድኽነት ስምዒት ኣይስምዖምን እዩ። ምኽንያቱ ናብ ጋህዲ ናይ ምቕያሩ ነዳዲ ኣብ ውሽጦም ስለ ዘሎ። ኣነ ኣብ ጉዕዞይ ብዙሕ ግዜ እየ ወዲቐ። እዞም ውድቀታት እዚኦም ክገልጹኒ ግን ኣይፈቐድኩን። ኣብ ገለ ቦታ ሓደ ዓቢ ነገር ይጽበየኒ ከም ዘሎ ይፈልጥ ነይረ። እቲ እንኮ ነዚ ክረኽበሉ ዝኽእል ዝነበርኩ መንገዲ ተስፋ ብዘይ ምቑራጽ እዩ። ድላይካ ንኽትረክብ ተጸማምነት ኣዝዩ ኣገዳሲ ነገር እዩ። ኣብ ራእይኻ እምነት ተደኣ ኣለካ ኣብኡ ምስራሕ ኣይተቋርጽ። ወላ ካልኦት ኣይከኣልን እዩ ይበሉኻ። ጸገማት ስለ ዘጋጠሙኻ ከተቋርጽ የብልካን። ድሕሪ እቶም ዘጋጠሙኒ ናይ ስራሕ ምንጻጋት ተስፋ ቆሪጸ ነይረ እንተዝኸውን ንኣሊባባ ኣይምመስረትክዎን ነይረ። እቲ ጉዕዞ ቀሊል ኮይኑ ኣይፈልጥን እዩ። ንስኻ ግን ኣብቲ ተጻዋርነት ኢኻ ነቲ ዝዓበየ ብድሆ ከስግረካ ዝኽእል ሓይሊ ትረክብ። ኩሉ ግዜ መሰናኽል ኣብ ዘጋጥመካ ጉዕዞኻ ኣብ ትቕጽለሉ ናብ ዕላማኻ ኢኻ ትቐርብ ዘለኻ። ዘክር፣ ሕልምኻ ንምብጻሕ ዕላማኻ ዘይኮንካ ክትቅይር ዘለካ ንስኻ ኢኻ ክትቅይር ዘለካ። ኣተሓሳስባኻ ቀይር። ኣብ ልዕሊ ነገራት ዘለካ ኣጠማምታ ቀይር። ኣሊባባ ድሕሪ ምምስራተይ ብዘይ ዝኾነ ይኹን መኽሰብ 3 ዓመታት የሕሊፍና። ኣዝዮም ብዙሓት ሰባት ጽሉል ኢኻ ኢሎምኒ። እዚ ቢዝነስ ሞዴል ውዱቕ እዩ ተባሂለ። ኣነ ግን ጉዕዞና እንተቐጺልና ገለ ጽቡቕ ነገር ከም ዝመጽእ ይፈልጥ ነይረ። ኣብዞም ከበድቲ ዓመታት ጉዕዞና ክንቅጽል ዝገበረና ተጻዋርነት እዩ ነይሩ። ኣብ ልዕሊ ሕልመይ እምነት ነይሩኒ። ወላ ዘይከኣል ኣብ ዝመስለሉ ዝነበረ እዋን ጉዕዞይ ቀጺለ። ዓወት ናብቶም ተስፋ ዘይቆርጹ ጥራይ እዩ ዝመጽእ። ብዘየገድስ እቲ ጉዕዞ ማዕረ ክንደይ ርሑቕ እዩ፣ ክጽመም ዝገበረኒ እንተሎ ከበድቲ እዋናት ሓለፍቲ ምዃኖም ስለ ዝፈለጥኩ እዩ። እቲ ብተጻዋርነት ተሃንጾ ግን ንዘለኣለም ክነብር ይኽእል እዩ። ብሉጽ ሓሳባት ዝውንኑ ኣዝዮም ብዙሓት ሰባት ኣለዉ። ናብ ግብሪ ከየውዕልዎም ግን መሰናኽላትን ፍርሕን ይዕንቅጾም። እቲ ወሳኒ ነገር ወላ ኩሎም ነገራት ኣንጻርካ ኣብ ዝኾኑሉ ጉዕዞኻ ናይ ምቕጻል ክእለት እዩ። ኣብዚ ግዜ እዚ ብድሆታት የጋጥሙኻ ተደኣ ሃልዮም እቲ ቀንዲ ወሳኒ ነገር ተስፋ ዘይምቑራጽ ምዃኑ ዘክር። ክንደይ ግዜ ወዲቕካ ብዙሕ ኣየገድስን እዩ። እቲ ወሳኒ ነገር ክንደይ ግዜ ተሲእካ እዩ። ኣብ ናይ ንእስነት ዕድመይ ኣትሒዘ ትምህርቲ ንዓወተይ ኣገዳሲ ከም ዝኸውን ይፈልጥ ነይረ። ዋላ እኳ ኣገዳሲ እንተኾነ ብዛዕባ ኣብ ቤት ትምህርቲ ኬድካ ትመሃሮ ትምህርቲ ኣይኮንኩን ዝዛረብ ዘለኹ። እንታይ ደኣ ብዛዕባ ቀጻሊ ትምህርቲ። ዋላ እውን ድሕሪ እዚ ኩሉ ምውዳቕን ምንጻግን ምምሃር ኣቋሪጸ ኣይፈልጥን እየ። መጻኢ ኣብ ኢድ እቶም ብቐጻሊ ሓደሽቲ ነገራት ዝመሃሩ እዩ። እቲ መፍትሕ ናይ ምሕዳስን ዓወትን ውልቃዊ ዕቤትን መዓልታዊ ብዘይ ምቁራጽ ምምሃር እዩ። ዝኸበርኩም ተኸታተልቲ ዕቤት ሜድያ፣ ናይ ሎሚ መደብ ነዚ ይመስል። ኣብ ዝመጽእ ብኻልእ ትሕዝቶ ክሳብ ንራኸብ ሰላም።